ኣይትመኽሩኒ። ዛንታይ ኩሉ ኣብዚ ዝቕመጥ ኤርትራዊ ስለ ዝፈልጦ፣ ብዛዕባ ድሕረ ባይታይን ብዛዕባ መንነተይን ክዛረብ ኣዝዩ ዝኸብደኒ። እዚ ሕዚ ገጢሙኒ ዘሎ ብዘይካ ንነብሰይን ንማኪ ሚድያ ተኸታተልትን ንኻሊእ ንዋላ ሓደ ሰብ ተዛሪበ ኣይፈልጥን። ኣነ ሓፍትኹም ጓል 28 ዓመት እየ። ብስድራ ዝተመርዓኹን ኣብ ዘለኽዎ ዓዲ ዝነብር ሰብኣይ ነይሩኒ እዩ። ካብ ሰብኣየ ነበር ክልተ ቆልዑ ተለውኒ። ሰብኣየ ማለተይ ኣቦ ደቀይ ኣዝዩ ሕርኩት፣ ብሱልን ሓላፍነት ዝርድኦ ሰብ እዩ ነይሩ። ዋላ እንተኾነ ግና እዚ ድሒረ ዘዕልለኩም ብሂገዮ ግዲ ሰብኣየ ምንም ተይበደለንን ዘጉደለለይ ዘይብሉ እንከሎ ምሳኻ ክነብር ኣይደልን ኢለ ተዛሪበዮ። ሰብኣየ ሃንደበት ከምዚ ምባለይ ክቕበሎ ኣይከኣለን። ብቤተሰብ፣ ብጎረባብቲ፣ ብመራሕቲ ሃይማኖት ደጋጊሙ ኣለሚኑኒ። ኣነ ግና ኣይኾንን ኢለ ዕጭ ኢለዮ። ኣበዮ። ንዓኹም ንናይ ማኪ ሚድያ ተኸታተልቲ ከነጽሮ ዝደሊ ነገር ግና ሰብኣየ ክንዲ ፍረ ኣድሪ ኣይበደለንን። ሰብኣየ ክሳብ ሕዚ ዓቕሙ ብዝፈቐዶ ይሕግዘኒ ኣሎ። ምስ ሰብኣየ ኣብ ሕዚ ሰዓት ሰላም ኢና ዘለና፣ ሰላምታ ኣለና። ማዕረ ክንደይ ሓላፍነታዊ ምዃኑ ደቀይ ክልቲኦም ካባይ ወሲዱ ባዕሉ እዩ ዘዕብዮም ዘሎ። ብስለቱን ጥንካረኡን ቅንዕንኡን ካብ ቀደም ዝፈልጦ ዋላ እንተነበርኩ፣ ሕዚ ምስ ተፈላለና ኣብ ልዕሊ ደቁን ኣብ ልዕለይን ዘለዎ ሓልየት ግና እዚ ኢልካ ዘርዚርካ ዝውዳእ ኣይኮነን። እቲ ምስ ሰብኣየ ዘፈላለየና ምኽንያት ንበይነይ ሒዘዮ ዝጸናሕኩ ዋላ እንተነበርኩ፣ ሕዚ ግና ዛንታይ ንዓኹም ከካፍለኩም ድልውቲ እየ። ኣነ ኣብ ሓዳር እንተለኹ ምስ ሓደ ምእሩግ ወዲ ተፋሊጠ፣ ንሱ ድማ ተደጋጋሚ እንዳደወለ ደርፍታት የስምዐንን ብዙሓት ኣዋልድ ከም ዘፍቅርኦን ንሱ ግና ንዓይ ከም ዘፍቅረኒ ተደጋጋሚ እናተዛረበ ኣነ ከም ዘፍቅሮ ገይሩኒ። ሓሳብ ልቡ ሰሚሩሉ ድማ ሓዳረይ ኣፍሪሰ ናብኡ ኸይደ። ምስኡ ድማ ሓዳር መስሪትና። ሓድሽ ኣፍቃሪየ ብሓደ ምንባር ምስ ጀመርና፣ ኣነ ክወልድ እየ ዝደሊ ኢሉኒ። ኣነ እውን ብሓሳቡ ተሰማሚዐ ድቂ ሒዘ። ወዲ ግና ኣይጸንሐን፣ ግልብጥ ኢሉ ኣውርድዮ፣ ኣነ ክወልድ ፍቓደኛ ኣይኮንኩን ኢሉኒ። ኣመና ሓሪቐ፣ እንታይ ከም ዝብል ዘሎ ምርዳእ ኣብዩኒ። በቃ ብዘረብኡ ተገሪመ። ከመይ ጌርካ ከምኡ ትብለኒ? ሓቀይ ተሰማሚዕና እንዲና በልክዎ። ኣይበልኩን፣ ኣነ ክወልድ ኣይበልኩኽን ኢሉ ሙሉእ ብሙሉእ ጠለመኒ። እዚ ዝሓዝክዎ ድቂ ሻሕ ኣብልዮ ይብለኒ ኣሎ ብድፍረት። ኣነ ግና ከምዚ ክገብር ኣይትሕሰቦ፣ ወደይ ክቐትል፣ ህይወተይ ናብ ስግኣት ከእቱ ፍቓደኛ ኣይኮንኩን ክብል ይምልሰሉ። ድሕሪ እዚ መዓልቲ ኣይኮነን ከም ቀደም ከፍቅረንን ክብሪ ከርእየንን፣ ከም ሰብ እውን ብምሉእ ዓይኑ ኣይጥምተንን። ምሸት ሰኺሩ ይመጽእ። ካሊእ ድማ ኣነ ጥንስቲ እንተለኹ ምሸት ምሸት ዝድውለላ ኣብ ኣውሮፓ ዘላ ጓል ኣላ። መን እያ ኢለ እንትሓቶ ኣይትፈልጥያን፣ ዘመደያ ይብለኒ። ኣብ መወዳእታ ግና ንእኡ ትጽበ ዘላ ጓል ሄዋን ምዃና ፈሊጠ። ብኸምዚ መንገዲ ህይወትና እናመራሕና እንተለና ወድና ተወሊዱ። ኣቦ ምዃኑ ዋላ ተኣመነ፣ ግና ንጥምቀት ዝወፁ ወፃኢታት ብምሉኡ ኣነ ገይረዮ። እዚ ኸይኣክል እቲ ናይ ጥምቀት ክዳን እውን ብናተይ ወፃኢ እዩ። ብኸምዚ እናተጓዓዝና ጠቕሊልና ኣይተፈላለናን ኔርና። ኣብ ሓደ ገዛ ንነብር ኢና ኔርና። ወድና ሕዚ ወዲ 1 ዓመት ኮይኑ ኣሎ። ሕዚ ኣመና ዘጭንቐኒ ዘሎ፣ ካባኹም ምኽሪ ዝደልየሉ ዘለኹ ከይትድንግፁ። ካብኡ መሊሰ ንኻልኣይ ግዘ ናይ 2 ሰሙን ድቂ ሒዘ ኣለኹ። ወዲ ግና ከምቲ ዝሓለፈ ነዚ እውን ኣይተቐበሎን። ኣስድድዮ እዩ ዝብለኒ ዘሎ። ኣነ ግና ከም ቀደመይ እምቢ ይብሎ ኣለኹ። ሓደ ሓደ ግዘ ንኸስድዶ ብበትሪ ገይሩ ይዛረበኒ። ሓደ ሓደ ግዘ ድማ ብምጥባር ይፍትን። ኣይኮነን ናትኪ ናይ ክልተ ሰሙን፣ ናይ ቀደም ኣፍቃሪተይ ናይ ኣርባዕተ ወርሒ ኣስዲዳቶ ምንም ኣይኮነትን" ይብለኒ። ኣነ ጥንሲ ከስድድ ባህጊ የብለይን ኢለ ይምልሰሉ። ኣብ ሕዚ ሰዓት ብሓደ ንነብር የለናን። ፈለጥትናን ቀረብትናን ንምንታይ ትብድላ ኣለኻ፣ ኣይትበድላን ትብልዎ ኣይሰምዖምን። ሓሊፍዎስ እንተዘይከሰስኩዋ፣ እንተዘይማቐለትኒ ቅርሺ ይብል ኣሎ። ክንደይ መዓልቲ ህይወተይ ከሕልፍ ኢለ በረኪና ሰትየ እየ። ግና እንታይ ዋጋ ኣለዎ? ሰባት ረዲኦምኒ፣ ሕክምና ወሲዶምኒ፣ ድሒነ። ሞት እውን እንተደሊኻያ ኣይትቐርበካን ይመስለኒ፣ ምምጻእ ኣብያትኒ። እዚ ጉዳይ ስድራይ ኣይፈልጡን። ምኽንያቱ ምስ ስድራይ ካብቲ ናይ መጀመርታ ሰብኣየ እንትፈላለ ብተግባረይ ስለ ዝሓረቑ ጽቡቕ ዝምድና የብልናን። እዚ ዘለኽዎ ኩነታት ከይነግሮም ድማ ባዕልኺ ትፈልጢ፣ ባዕልኺ ኢኺ ከይብሉኒ ስለ ዝፈርሕ ኩሉ ነገር ኣብ ከብደይ ሒዘዮ። ካሊእ ድማ ናብ ዶክተር ከይደ ኩሉ ጸገማተይ እንተማኽሮ ክብደትኪ ኣዝዩ ወሪዱ ኣሎ፣ ምግቢ ብኣግባቡ ኣይትበልዕን ዘለኺ፣ ስለዚ ነዚ ህፃን ኣስድድዮ። ከምዚ እናተጨነቅኪ ጥዑይ ቆልዓ ዝውለድ ኮይኑ ኣይስምዐንን ይብለኒ ኣሎ። በዚ ጉዳይ ኣመና እየ ተጨኒቐ ዘለኹ። በጃኹም ናይ ማኪ ሚድያ ተኸታተልቲ፣ ነቲ ናይ ቀዳማይ ሰብኣየ ዝገበርክዎ ነገር ተሰሚዑኩም ከይትጸርፉኒ። ዝገበርክዎ ጌጋ ልዕሊ ማንም ንዓይ የጨንቐንን የጣዕሰንን እዩ ዘሎ። ጥንሰይ ነጺለ ነዚ ሰብ ምርሓቕ ዶ ይሕሸንስ? ዋላስ ወደይ ወሊደ ከምቲ ናይ መጀመርታ ወድና እንተተቐበሎ? ምኽርኹም ሃቡኒ። ካብ ሓፍትኹም ካብ ዘለኽዎ ሙቕ ሰላምታ ናባኹም። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዛ በዓልቲ ዛንታና ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉላ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ኣብዚ ቻናል ዛንታኹም ክቐርበልኩም እትደልዩ ሰባት እንተ ደኣ ሃሊኹም ብኢንቦክስ ክተዘራርቡና ትኽእሉ ኢኹም። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ሰሰናይ ንኹላትና። ክሳብ መወዳእታ ምሳና ስለ ዝጸናሕኩም ክብረት ይሃበልና። ቻው።